كإلى سبعوي مسالات ودبو حبرات هاگرات فيروس كورونا أبطوم تعاقي أسرات زلووم أبياتم أسرتي كوردو زغيل حدقان موحاد إرتران خلوم أسرات ونكل لينتهم بزوح زيسقو أسرات كومون بعد مزدفون حدر حمام زلووم من أسرات نتس أخت لكم بكل التميازيا كاب جنيفا أبزهابتهم التحساسوبي تصوعام ፍልይቲ ልእኽቲ ውድብ ሕቡራት ሃገራት ኣብ ሰብኣዊ መሰላት ኤርትራ ዳንኤላ እቲ ስርዓት ነቶም ብዘይሕጋዊ መሰረት ዝተመቕሑ እሱራት ፖለቲካ ናይ ሕልና እሱራትን ነቲ ብምልባዕ ቫይረስ ኮሮና ክስዕብ ዝኽእል ጉድኣት ንምውሓድ ብህፁፅ ክፈትሖም ከም ዘለዎ ኣዘኻኺሮም ኣብ ኤርትራ ዘሎ ጥዕናዊ ኣገልግሎት ኣዝዩ ትሑት ከም ምዃኑ መጠን እቲ ድሮ ኣብ ኤርትራ ኣትዩ ከም ዘሎ ዝተረጋገፀ ተላባዒ ሕማም ቫይረስ ኮሮና ኣብ ልዕሊ ህዝቢ ኤርትራ ብሓፈሻ ብሕልፊ ድማ ኣብቲ ፅሬቱ ዘይተሓለወ ዝተጨቓጨቐ ኣብያተ ማእሰርቲ ከቢድ ሳዕቤን ክህልዎ ከም ዝኽእል ስግኣታ ገሊጻኣላ ኣብዝሓለፈ ሓያሎ ዓመታት ብዙሓት ኤርትራውያን እሱራት ብሰንኪ ሕማቕ ኣተሓሕዛን ጉድለት ክንክን ጥዕናን ከም ዝሞቱ ብምዝኻር ከዓ ስርዓት ኢሳያስ ግዛኣተ ሕግን ሰብኣዊ መሰላትን ከኽብር ደጊማ ኣተሓሳሲባ እቶም ንኸምዚ ዝኣመሰለ ለበዳ ከይቃልዑ ዘሻቕሉ እሱራት ናይ ፖለቲካን ሃይማኖትን እሱራት ከምኡውን ትሕቲ ዕድመን ኮላ ተኣሲራ 7 ዓመታት ዝተመቕሐት ጓሉ ንሚኒስተር ዜና ነበር ዓሊ ዓብዱ ሲሃ መዓሊ ከም ዝርከብዎም ጠቒሳላ ምልካዊ ስርዓት ኢሳያስ ነዚ ከም ዝኣመሰለ ፃውዒት ህዝቢ ኤርትራን ማሕበረሰብ ዓለምን ዛጊት ዕሽሽ ኢልዎ እኳ እንተሎ ኣብ ካብ በዓል ኢራን ጀሚርካ ክሳብ ኢትዮጵያ ብዙሓት ሃገራት ንሳዕቤናት ቫይረስ ኮሮና ንምውሓድ ኣሽሓት እሱራት ከም ዝፈትሓ ይፍለ እዚ ከምዚ ኢሉ እንከሎ ነቲ ካብ ቻይና ብመንገዲ መንግስቲ ኢትዮጵያ ገይሩ ሙሉእ ናይ ሕክምና ምክልኻል ኮሮና ቫይረስ ዝተላእከ መሳርሒ ሕክምና ብነፋሪት ኣብ ኣስመራ ማዕርፎ ነፈርቲ ምስ በጽሐ መንግስቲ ኤርትራ ኣይቅበልን ብምባል ናብቲ ዝተመለሰሉ ማለት ናብ ኢትዮጵያ ክምለስ ከም ዝገበሮ ድሒሩ ዝበጽሐና ዜና ሓቢሩኣሎ ህዝቢ ኤርትራ ምስ እዋናውን ሓደገኛን ሕማም ብሰንኪ ስእነት ማይን መብራህትን ኣብ ኩለን ዓበይትን ማእከሎትን ከተማታት ምስ ሓውሲ ከተማታት ኣብ ዝኸፍአ ጸገም ከም ዝርከብ ካብቲ ቦታ ዝበጽሐና ሓበሬታ እውን ወሲኹ ኣረዲኡ ኣሎም